عز سلامتنا تقبلوا نايزا channelنا تعزبتي كملكم تصنعوا نزق وان زبلنا يم زيناتات حزلكم قريب لكم نمكتالكم بخبر عدم كبرى سمعتي برك زبلوا وانا وحبيتاتا نا يوتيوب channel نصعنوا اقدم ملقتي دما نوتيفيكيشن انتان كبصحكم زيناتات بوانو كتكتاتلو نزا نا يوتيوب channel سبسكرايب بمغبار ناي دول ملكت متوقعي ترسعوا بمعراب دوبات تግራይን ሱዳን ዝተወልዕ ውግእን ዝተፈጥረ ምዕባለታቱን ኣብ ክልል ኣምሓራ ዝካየድ ዘሎ ግጭት ብሚልዮናት ዝቑጸሩ ተቃላዕቲ ከም ዝገበረ ተገሊጹ ሰዋይ ሱዳን መጠነ ሰፊሕ መጥቃዕቲ ብኩሉ ግንባራት ይዳሎ ከም ዘሎ ገሊጹ መጻበ ሄርሙዝን ቀይሕ ባሕርን መጓዓዝያ ነዳዲ ማእከላይ ምብራቕን ኣብ ዝኸፍአ ስግኣት ወዲቑ ኢራን ኣብ ትሕቲ ቅርጺ ስርዓተ ማይ ኣሜሪካ ሳይበራዊ መጥቃዕቲ ትፍጽም الشباب أبزوبا هيران سلسة ختماتات كم ستقاطره ገሊጹ إيران عمان أمت أبو هرمز نت مسرح ماي كخفته سمع جبرة قريبا زخبركم تخاطرتنا إذن كان أن بزرج حزركم كقربه سنة أنهيت أمونغو حيتات فدرالن حيتات تግራይን ቀዳም ሓደ ንሓሰስ ተወልዐ ከቢድ ውግእ ኣብ ዝሕጂ እዋን ሃዲኡ እኳ እንተሃለወ بخالقت جنبارات كل على التخولهم زلجن يقلت على BBC زرخبه وتدروا من شخم زقلته اتي أبشرنا ككاز وعلى وجه شو قدام ماسيو دو كم زبالة تجلسوا تمشي فلما متقعت زخفته حالتات فدرالهم عبتوجه بوجن حالتات تجري أربع أساس لسه بوجن فدرال دما دعو سمع بريتورام سمع راب تجرين مقطع بمنجس فدرال تمززه تكزز زبزبها الحيل تدقفه سرايت فدرال كم تساتفوا وتدروا من شحب بيرو መንግስቲ ኢትዮጵያ ብዛዕባ እዚ ኣብ ሸረና ዘጋጠመ ውግእ ዛጊ ዝኾነ ወግዓ መንግስታዊ መግለጺ ኣይሃበን ኣብዚ ጉዳይ ሓበሬታ ንምርካብ ቢቢሲ ንጠቕላሊ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብኢሜይልን ብቴሌፎን ተወኪሱ ምላሽ ኣይረኸበን ብተወሳኺ ኮሎኔል ብረሳው ሽፈራው ሓላፊ ህዝባዊ ርክባት ሰራዊት ምክልኻል ብቴሌፎን ንምዝራብ ዝተገበረ ጻዕሪ ኣይተኻእለን ሸረና ዝበሃል ከባቢ ኣብ መዋድብቲ ትግራይን ሱዳን ዝርከብ ብወገን ሱዳን ድማ ኦምባራካት ተባሂሉ ዝፍለጥ ከባቢታት ምዃኑ ዝተረኽበ ሓበሬታ የነጽር زخوين دما بحفشة أمري السودان اتبعرمي 7 زفلت حياتات مكلخات تجري كنقصقص كم صنها زفلت كوينو استتقص أحدو 4 جن مع اسم بخمين أبت خبابي تحسوا 5 دلله بنوت زفلت نجر يلان عبزناي كلام وقع حالتات فدرال كبيدات وار كم تطقمون كلتا متقعد درون كم زكايديو اتبوغن سبسلطان تجري توها بمجلتي زملكت ابتوقع هتص حالتات دقف تبعل الصواع بحمد حمد دغالو حمتي زمرح عطق حيل السودان أبت خبابة تجديدهم تأكبوا عطوقاتن كم تساتفوا كسيسلا يكون بل تجديدهم تأكبوا زبولهم حالتات عطوقات حالتات قلنا من مخانهم عينت سرن زحبريت هزجن بنات أمنشي أيتراجتن تخون إثيوبيا قند مسمر دقف حالتات دعم السريع كوينا 5 سنة زفلتيو التتمال شون نجوه زوج مجلسي حالتات تجري قبل علته حال إثيوبيا كبيد جودات كم زورده إذا ملكت أنتو هنا BBC نز تبعله كابنات أوجن كراجتو أي كألن متقعت التجمرة خبت وراري خبر زقلت السراويت مكلخال فدرال إثيوبيا خوينو تجري رئيس خط كلخال مثل كم زلوا التمجلتي عمل كتلا زعل بشوعة حملة خطشن عيسان شدشن جن قدام مينستر أبا حمد أبها جراو بايت أبزابو مبري وعات مسمى قستي إرتراب مخان نخوينا تدالو خم زلوا مخصصو زذكرين كل التلع على وسب الستان بوغنم أما حبرا قصهم بقدام الأختي زرقهم تأب كينات تجري مينستر مكلخال إثيوبيا زنبرن استوسنا وانا ما حدا رخل تجري كوينو سرحن حج دما مينستر مسنون المعاتن قلاتات زخونه دكتور ابراهام بلاي مرحنت عواحت نزب تجري ناب زيبرهن علامه زلو حدش كنات يدفع له قبل وقيسو مرحنت عواحتنا تجጭ دو قبلن منسا تجري كاب كنتو هلكيت كيودقن كجبر تصويعو كلتين ويغنات دما ابزحتا لافصاصما سمع بروتيرا نخونات بزغبر مدلواتن كاسسو صنحم አለው بفلاينا استات 6 አዋርሕ መንግስት ፌደራል ደሞ ሰራሕተኛታት መንግስቲ ተኸልል ብምኽልካል ናብ ተኸልል ዝኸይ ነበረ ነዳዲ መድሃኒት ዝተፈላልዩ ማሕበራዊ ኣገልግሎት ብምቁራጽ በወገን ትግራይ ከቢድ ክሲ يقرب ማእከላይ መንግስቲ ብዛዕባ ዞም ክስታት ዝህቦ ምላሽ ኣይጸንሐን ዝእና ኾነ ማሕበረሰብ ዓለም ብፍላይ ኣብ ሓስቲ ውዕል ዝኾነ ኣሜሪካን ሕብረት ኤውሮፓን ነቲ ኣብ ክልል ትግራይ ዝርአ ዘሎ ምዕባለታት ነቲ ኣብ 2022 ዝተፈረመ ስምዕ ሰላም ፕሪቶርያ ኣብ ሓደጋ ከይወድቕ እዩ ዝብል ስግኣተን ክገልጹ ጸኒሖም እዮም ኣብ ክልል ኣምሓራ ዝካየድ ዘሎ ግጭት ብሚልዮናት ዝቁጸሩ ሰባት ተቃላዕቲ ዝገበረ መጥቃዕቲ ድሮናት ከበድቲ ኣጥዋራትን ከም ዝካየዱ ይንገር በዞም መጥቃዕታት ትካላት ሃይማኖት ኣብያተ ትምህርቲ ትካላት ጥዕናን ከምኡ ሲቪላዊ መሰረት ልምዓትን ዕላማ ኮይኖም ኣለዉ ኮሚሽን ሰብኣዊ መሰላት ኢትዮጵያ ብፍላይ ኣብ ኣጠቓቕማ ከበድቲ ኣጥዋራት መንግስቲ ኣብ ልዕሊ ህዝባዊ ትካላት መንበሪ ኣባይትን ልዑል ጉድኣት ከም ዘውረዱ ይኸሱ ብዘይካዚ ቢቢሲ ዝተኣከበ ሓበሬታ ከም ዘመልክቶ
ኮሌጃት ትካላት መንግስቲ ልምዓታዊ ትካላትን ንብረት ውልቀ ሰባትን ከምኡውን ኣብያተ ትምህርቲ ከይተረፈ ናብ ወተሃደራዊ ማዓስከር ተቐይረን ምህላወን ይሕብር። ኣብቲ ክልል ኣብ ልዕሊ ሰላማውያን ሰባት ዝፍጸም ዘሎ መጥቃዕቲ ብግቡእ ተሰኒዱ እኳ እንተዘይተባሃለ ኣብ ልዕሊ ሰላማውያን ሰባት ዝፍጸም ዘሎ መጥቃዕቲ ምስ ገበናት ኩናት ክመጣጠን ከም ዝኽእል ትካላት ሰብኣዊ መሰላት ይገልጻ። ቢቢሲ ካብ ነበርቲ እቲ ክልል እቲ ኩናት ከብቅዕ ዝብል ተስፋ ከም ዘይብሎም የገንዝብ። ዓላቓ ስታፍ ሰራዊት ሱዳን ጀነራል ያሲር ኣልዓቅታ ሰራዊት ሱዳን ቅድሚ መወዳእታ 2026 ናይ ሓይልታት ቅልጡፍ ደገፍ RSF ሙሉእ ንምጥፋእ ብኩሉ ግንባራት ብሓባር ናይ ምድምሳስ ስትራቴጂ ይሕንፅፅ ከም ዘሎ ኣፍሊጡ። ዝሓድሽ ወተሃደራዊ መግለፂ ሰራዊት ሱዳን ኣብ ሰሜን ኮርዶፋን ዓበይቲ ዓወታት ድሕሪ ምምዝጋቡ ዝተዋህበ እዩ። እቲ ሰራዊት ኣብ ክንዲ ብሓደ መስመር ብኩሎም ግንባራት ብሓባር ተመሳሳሊ ግዜን ናይ ምስጓም ስትራቴጂ ይጥቀም ኣሎ። እዚ ድማ ምስ ንከተማ ካርቱም ንምቁፅፃር ዝተጠቕመሉ ሜላ ተመሳሳሊ እዩ። ሰራዊት ሱዳን ምስቶም ምስኡ ዝተሰለፉ ሓበራዊ ሓይልታት ብምዃን ኣብ ዝቐረባ ሓምለን ናሓሰን ኣብ ልዕሊ ፈጣን ደገፍ ሓይልታት RSF ርኡይ ወተሃደራዊ ዓወት ኣመዝጊቦም ኣለዉ። እቲ ዝዓበየ ወተሃደራዊ ምዕባለ ነቲ ንኣዋርሕ ተዓፂዩ ዝነበረ ስትራቴጂካዊ መስመር ኦምድርማን ኤል ኣባይደን ምስባር ዓበይቲ ከተማታት ሰሜን ኮርዶፋንን ምስ ኦምሳር ላይን ባራን ዳግማይ ምቁፅፃር እዩ። ኣብ ንኡዞባ ኣተክሌዛን ኣብ መምሕዳር ከባቢ ጎላጉል ዝርከቡ ተምሃሮ ኣገልግሎት ቅድመ ትምህርቲ መባእታን ደረጃ ዝነበሮም ናይ መምሃሪ ክፍልታት ፀገም ንምቅላል ዓብ ናይ ህንፀት ተበግሶ ተወሲዱሎም። ኣቐዲሙ እኹል መምሃሪ ክፍልታት ብዘይምንባሩ ህፃናት ናብ ሓውሲ ከተማ ኣተክሌዛን 17 ኪሎ ሜትር ክጓዓዙ ይግደዱ ነይሮም። እዚ ድማ ኣብ ተሳተፍነት ተምሃሮ ኣሉታዊ ፅልዋ ይሕድር ነይሩ። ሓድሽ ህንፃ ይስራሕ ኣሎ። ምትሕብባር ኮምን መንግስትን 7 መምሃሪ ክፍልታት ቤት ፅሕፈት ዘጠቓለለ ዘመናዊ ህንፃ ይስራሕ ኣሎ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዳዊት በየነ ነቲ ወፍሪ ገሊጹ። ኣመሓዳሪት ምምሕዳር ከባቢ ጎላጉል ወይዘሮ ወጋሕታ በረኸት ኣብ ህዝቢ ዓሞታቱ ኣዋሃይዱ ብዝገብሮ ኣበርክቶ ብምጓስ እቲ ናህረ ክቕፅል ተላብያ። ኣመሓዳር ንኡዞባ ኣተክሌዛን ሌተናል ኮሎኔል የማነ መብራህቱ እቲ ፕሮጀክት ኣብ መፈፀምትኡ ንክበፅሕ ካልኦት ኣገልግሎት ንምርካብ ተመሳሳሊ ሓበራዊ ተበግሶታት ክቕፅል ኣገንዚቡ። ምምሕዳር ከባቢ ጎላጉል ካብ ሓውሲ ከተማ ኣተክሌዛን 17 ኪሎ ሜትር ርሒቓ እትርከብ ኮይና ኣስታት 250 ስድራ ቤታት ዝነብሩላ ቦታ እያ። ኣብ ማእከላይ ምብራቕ ኣብ ልዕሊ መጓዓዝያ ነዳዲ ዘንፀላሉ ዘሎ ስጋኣት ካብ ጅምር ውጊ ኢራን ንድሓር ኣብቲ ዝኸፍአ ደረጃ ከም ዝበፅሐ ክኢላታት ይሕብሩ። እቲ መጠንቀቕታ ዝመፅእ ዘሎ ኢራን መጻብኦ ሄርሙስ ድሕሪ ምዕፀዋ ገለ መጓዓዝያ ነዳዲ ካብ ኣማራፂ ጥቀማ ኣብ ዝነበራሉ መስመር ቀይሕ ባሕሪ ተኸታታሊ መጥቃዕቲ ድሕሪ ምስዓብ እዩ። ኢራን ምስ ኣሜሪካ ብዛዕባ ዳግማይ ንምኽፋት እቲ መጻብኦ ትዘራረብ ከም ዘላ ዶናልድ ትራምፕ ተዛረቦ ዝነፀገት ኮይና ድሕነት እቲ መስመር ባሕሪ ብዝምልከት ግን ምስ ዑማን ትዛተ ከም ዘላ ገሊፃ። ሓደ ካብ ክኢላታት ትካላት ምክትታል ምንቅስቓስ መረኸብ ኬፕለር ዝኾነ ማቲው ራይት ነዳዲ ንምምላስ ብዘለዎ ስግኣት ክርአ ከሎ እዚ ቅልውላው ካብ ጅምር ንድሓር ካብቲ ዝኸፍአ እዋን ኢና ዘለና ኢሉ። ብመሰረት ፀብጻብ ኬፕለር ቅድሚ እቲ ውግእ ምጅማሩ ኣብ መዓልቲ ልዕሊ 100 መረኸብ ብመጻብኦ ሄርሙዝ ይሓልፋ ነይረን። ዝሓለፈ ሰንበት ግን 8 ቀዳም ድማ 11 ጥራይ መረኸብ እየን ሓሊፈን። ቅድሚ እቲ ግጭት 20 ሚእታዊት ናይቲ ኣብ ዓለም ዝንቀሳቐስ ነዳድን ጋዝን ነዚ መጻብኦ እዩ ዝሓልፍ ነይሩ። ኣብ መጀመርታ ሰነ ምስ ኣሜሪካ ዝተበፅሐ ግዜያዊ ስምምዕ ሰላም ምንቅስቓስ መራኸብ ክውስኽ ገይርዎ ነይሩ እዩ። ድሓደ ወርሒ ግን ኣብ መንጎ ክልቲአን ሃገራት ግጭት ዳግማይ ምጅማሩ እቲ ወሓዚ መራኸብ ኣዝዩ ጎዲሉ ይርከብ። ብዙሓት መራኸብ ካብ ራዳር ንምስዋር እቲ መለለይ መሳርሒታተን ብምዕፃው ብምስጢረን ነቲ መስመር ዝሰግራ ዘለዋ። ኣብ መብዛሕትኡ እዋን ውግእ ገለ ካብ ስዑዲ ዓረብ ነዳዲ ዝፅዕና መራኸብ ኣብ መንጎታ ንግስነትን ሰሜን ምብራቕ ኣፍሪቃን ዝርከብ ኣማራፂ መስመር ቀይሕ ባሕሪ ይጥቀማ ነይረን። ይኹን እምበር ኣብ የመን ዝመደበሮም ዕጡቓት ሕቲ ኣብ ልዕሊ እተን መስመር ዝጥቀማ መጓዓዝያ ነዳዲ ስዑዲ ዓረብ ዝፈፀሞ ተኸታታሊ መጥቃዕቲ ነቲ ስግኣት መሊሱ ኣጋዲድዎ ይርከብ። ብኢራን ዝድገፉ ዕጡቓት ሕቲ ካብ 20 ሓምለ ጀሚሮም ኣብ ወደባት ስዑዲ ዓረብ ኣብ ቀይሕ ባሕሪ ከበባ ከም ዝገበሩ ዝግለጽ ኮይኑ ትካላት ንግዳዊ ምንቅስቓስ ባሕሪ ዓዲ እንግሊዝ እውን ኣብ ዝሓለፈ ሰሙን ኣብ ልዕሊ መራኸብ መጥቃዕቲ ከም ዝተፈጸመ ጸብጺቡ እዩ። ራይት ወሲኹ ኣብ መጻብኦ ሄርሙዝ ዘሎ ኩነታት ንዋሕዚ ነዳዲ ይተዓናቕፎ ጥራይ ዘይኮነስ ሕጂ ድማ ንዕዳጋታት ንምርግጋዕ ዓብ ተራ ዝተፃወተ ዝነበረ ኣማራፂ መንገዲ እውን ኣብ ትሕቲ ስግኣት ወዲቑ ኣሎ። እዚ ድማ ኣብ ርእሲ ሽግር ካልእ ሽግር ዝፈጥር እዩ ክብል ንቢቢሲ ገሊጹ። ዋና ስራሕ ኣካያዲ ኢንተር ታንኮ ቲም ዊትክንስ ብወገኑ እናገፍዐ እናገደደ ዝኸይ ዘሎ ዝተሓላለኸ ናይ ፀገም የጋጥም ኣሎ ክብል ገሊጹ። ወሲኹ ድማ እቲ ልዑል ስግኣት ዘለዎ ከባቢ ክሳብ ገማግም ባሕሪ ስዑዲ ዓረብን ገለ ክፋል ቀይሕ ባሕርን ሰፊሑ ይርከብ። እዚ ድማ ኣብ ዕዳጋን ናጽነት ምንቅስቓስ ባሕርን ጽልዋ ይሕድር ኣሎ ኢሉ። ምስ ዑማን ዘተ ይካየድ እኳ እንተሃለወ ኢራን ግን እቲ መጻብኦ ንቡር ምንቅስቓስ ኣብ ቀረባ ዝኽፈተሉ ስምዕ ከምዘየሎ ገሊጻ።
وهاب قال ሚኒስትር ጉዳያት ወጻኢ እስማኤል ባቂ ትምክሕቲ ኣሜሪካ ክሳብ ዝቐጸለ ዝኾነ ስምዕነት ዘሎ ገደብ ከም ዘየልዕሎ ገሊጹ ካብ ትካል ኬፕሬ ዝኾነ ራይት ምስ ዑማን ዝግበር ዘተ ውፅኢታዊ ክኸውን ዝኽእል እኳ እንተኾነ ዝኾነ ስምዕ ግን ኢድ ኣሜሪካ ክህልዎ ከም ዝግባእ ገሊጹ እዚ ናይ ክልቲኦም ወገናት ስምዕ እቲ ዘተ ናይ ሓሶት መጀመርታ ጥራይ ከይከውን ስጋኣቱ ገሊጹ ይኹን እምበር ትራምፕ ኣብ ልዕሊ ኢራን ከካይዶ ዝሓስቦ መጥቃዕቲ ብምስራዝ ዘተ ከም ዘቐድም ድሕሪ ምግላጹ ዋጋ ነዳዲ ብዝለዓለ መጠኑ ወሪዱ ኣሎ ተወሳኺ ኣብ ዝሓለፈ ሰሙን ክፍለ ግዛኣት ሚኒሶታ ኣብ 30 ትሕቲ ቅርፂ ስርዓት ማይ ናይታ ክፍለ ግዛኣት ተዋደደ ሳይበራዊ መጥቃዕቲ ተፈፂሙ ምስ በለት ብዙሓት እዮም ተገሪሞም ድሕሪ ውሑዳት መዓልታት FBI ኣብ 7 ክፋለ ግዛኣት ኣሜሪካ ኣብ ስርዓት ትሕቲ ቅርፂ ማይ ሳይበራዊ መጥቃዕቲ ከም ዝተፈፀመን ገለ ካብቲ መጥቃዕትታት ንመስርሕ ምክፋል ማይ ከም ዝገደቡን ኣፍሊጡ ማዕከና ዜና ኣሜሪካ እቲ ኣብ ልዕሊ ስርዓት ትሕቲ ቅርፂ ማይ ክፍለ ግዛኣት ሚኒሶታ ተፈፀመ ሳይበራዊ መጥቃዕቲ ኢድ ኢራን ከም ዘለዎ ሲሳት ተሰመየ ኣሜሪካዊ ትካል ምክትታል ሳይበራዊ መጥቃዕቲ ከም ዝሓበረ ኣቃልሐን ሲሳ ግን ኣብዚ ጉዳይ ዝኾነ ርእይቶ ክህብ ኣይደለየን ዋላ እኳ ደኣ ፕሬዚደንት ዶናልድ ትራምፕ ምስ ጉዳይ ተተሓሒዙ ንኢራን እንተዘየለዓለ ክኢላታት ቢቢሲ ሳይበር ግን እቲ ሳይበራዊ መጥቃዕቲ ብኢራን ዝተማእከለ ክኸውን ከም ዝኽእል ይሕብሩ ኣብ ኣሜሪካ ኣማኻሪ ፀረ ግብረ ሽበራዊ ዝነበረ ሞርጋን ራይት ምስ ቢቢሲ ኣብ ዘካየዶ ቃለ መሕትት እዚ ከምዚ ዓይነት መጥቃዕቲ ብዙሕ ግዜ ምስ ሰሜን ኮርያን ኢራንን ከም ተኣሳሰሪ ዝገልጥ ነዚ ጉዳይ ዝምርምሩ ዘለዉ ኣሜሪካውያን ክኢላታት እውን እቶም ነዚ ዝፈፀሙ ምስ ኢራን ምትእስሳር እንተሃልይዎም ንምርጋፅ ይምርምሩ ከም ዘለዉ ማዕከና ዜና CBS ሓቢሮ ብተወሳኺ ኢራን ኣብ ዩክሬን 3 ወሰንቲ ዕላማታት ክትሃርም መደብ ነይርዋ ከብ ነቲ ስርዓት ይቕሬታ መስሓተት ግን ነቲ መጥቃዕቲ ደው ኣቢላቶ ክብል ኣማኻሪ መራሒ ኢራን ሞታባይ ካሚነ ማሰን ረዛይ ትማልሶኒ ምስ መንግስታዊ ፈነወ ኢራን ፕሬስ ቲቪ ኣብ ዝገበሮ ቃለ መሕትት ገሊጹ ረዛይ እቲ መጥቃዕቲ ዩክሬን ኣብ ልዕሊ ኣብ መንጎ ኢራንን ሩስያን ኣብ ባሕሪ ፔስፊያን ፅዒና እትጓዓዝ ዝነበረት መርከብ ዘካየደቶ መጥቃዕቲ ምላሽ ንምሃብ ተወጠነ ምዃኑ ገሊጹ ኣገልግሎት ጸጥታ ዩክሬን ብ25 ሓምለ ኣብ መንጎ ኢራንን ሩስያን ወታደራዊ ጽዕነት ንምጓዓዝ ዝውዕላ ዝነበረ ኣህጉራዊ እገዳ ዝተገበረለን ናይ ጽዕነት መራኸብ ከም ዝተሃርማ ኣፍሊጡ ነይሩ እዩ ብመሰረት ጸብጻባት ሮይተርስ ሚኒስትር ጉዳያት ወጻኢ ኢራን عباس أراكشين متقعت زيت ملسا كترف زي كألن نعمت قعت كبار كبل كونين ومبارو يذكر الشباب أبزبا هيران سوماليا سلسة ختماتات ملو دحر مكوتارو استراتيجيكايت كتمات هيدان زر سلتا زرقيو خمزلو صبصبات ملكتو ازدما أبز على فمتقعت سلسة وسنت بوتاتا دحر محازو حدا معتيو بعتقات الشباب تتحزا ختماتات سعولاي زاغوسان راكاين تيدان بمخانا منشتات التخبابي حبيرام نايتا سلسة خبابيتات مكوصار نبرت التخبابن ركبات اتان زوبان زركبان سلسة ناتا منشتات كم زراغوتو حيتات منقس الصومال مستقادلتي الشباب دحر زكايد هوبي دوغ كاب تخبابا خمزوتو حبيرو الزمع بالتات دحرتي امونغو سراويت الشبابن منقس الصوماليان تفصمه صعوق ግጭትዩ كبرات عزبتنا نايلو منبر مدباتنا نزي مسل قطفن وانا من حبيت تخرقبو لايك شير كومنت سبسكرايب وتقبرو بغبر عدم سسناي